መከራ ስቓይ ሓልወና እምበሪ፣ ራህዋ ዝምነይ፣ ሰላም ዝምነይ፣ ናፍቖት ከኽትም ኣኻፉ ዝምነይ፣ ቆፎና ክመልእ። ክቡራት ተኸታተልቲ፣ ኤፍቱም ብዘቕረበልና መኣዲ ናይ ሓባር ነዊሕ ፖድካስት ክህልወና እዩ። ፍጹም። ያ፣ የቐንየለይ ኤፍቱን ነዚ ዕድል እዚ ዝቐረብካልና። ምሳኻ ኸዓ ማሕሙድ ሓወይ ዝተራኸብና ኣብ ከምዚ ኣጋጣሚ ብፍላይ ብጣዕሚ ደስ ዝብለኒ። ኣነ እውን ብጣዕሚ ደስ እዩ ዝብለኒ። ንኤፍቱን እንዳመስገና፣ እንታይ እዩ ክኸውን ኣርእስትና? እንታይ ኣርእስቲ ሒዝናሉ ኣለና? ኣርእስቲ የድልዮ ነቲ ፖድካስት። ኦፍ ኮርስ፣ ኣገዳሲ። ህይወት ብድሕረይ ክብሎ ምደለኹ ነይረ። ህይወት ብድሕሪ ደራፋይ። ኦ፣ ህይወት ግን እዚኣ ንዓይ ትውክለኒ ድያ? ናይ ደራፋይ ድኣ? ያ፣ ናይ በይነይ ክትከውን እያ። እሞ እንታይ ክንገብሮ? እስኻ እንታይ ኢኻ መጀመርያ? ጋዜጠኛ ዲኻ? ጸሓፋይ ዲኻ? ኣላይ ዲኻ? ብዙሕ ኣብ ሓደ እየ እሞ፣ ደሓን ህይወት ምስ ስነ ጥበብ ንበላ ዶ? እሳ ትቐርብ? እንታይ ኣርእስቲ ከነልዕል ኢና ኣገዳሲ እዩ። ብዛዕባ እንታይ ክንዛረብ ኢና? I don't know፣ ገለ ነጥብታት ሒዝካ ኣለኻ ድያ? ብዙሕ እዩ። ዝተፈላለየ ብዛዕባ ኩነታት ህይወት ኩሉ ዝድህስስ ክኸውን ተስፋ ገብር። ኣትሊስት ንዓና ከም ህይወትና ኣብ ዘለና፣ ኣብ ወፃኢ ዘለና፣ ብፍላይ ኤርትራውያን፣ ከምኡ እውን ነቲ ከባቢ ክንበፅሖ ክንፍትን ኢና። ያ፣ ደስ ብለኒ። ደስ ብለኒ። ኣነ ብዛዕባ መንእሰያት ብዙሕ ክዛረብ ደልየ ኣለኹ። ያ፣ ስለዚ ኣርእስቲ ሜይቢ ንተዓዘብቲ ንግደፎ። ብዘየገድስ ጥራይ ነቲ ዘሎ ኩነታት ከም ዘምፃና ከነዕልል ኢና። ከነዕልል ኢና። ኣብ ፖድካስት ተጸበዩና። ልዑል ፈጣሪ ካብ መከራ ስቓይ ሓልወና እምበሪ፣ ራህዋ ዝምነይ፣ ሰላም ዝምነይ፣ ናፍቖት ከኽትም ኣኻፉ ዝምነይ፣ ቆፎና ክመልእ።